ትሽፍነላ ኣለኻ ምሽ? ምሽፋን ዘይኮነስ ዋላ ብዓይኒ ሓቂ ኸ ኣብ ከቢድ ጸገም ስለ ዝነበርኩ እዩ እምበር ምሸት ክንራኸብ እኮ ጽቡቕ ኣይኮነን። ንሱስ እወ፣ ግን ኣዝያ ተፍቅረካ ማለት እኮ እዩ። ኣነ እንተዝኸውን ንዓይ ኣፋኒኻ ምስ ካልእ ጓል እሞ ኸዓ ለይቲ ምድሪ ዋላ ሓንቲ እየ ክጻወሮ ዘይክእል። ስለዚስ ንሳ ጽቡቕ ኣላ ማለትኪ እዩ። Definitely። ናተይ ነይሩ እቲ ጌጋ ማለት እዩ። ኖ። በሊ ሕጂ ካብ ገለ ጸኒሓ ከይትኾን። ዲኻ? ከተማ እንድሕር ሃሊኻ ዶ ንዓኺ ክረክብ ኢለ ወጽእ። ቴንኪዩ ዓቢ። ጽበየካ እየ በል ኣይትደንጉ። ሓረ ሓረ ኣይድንጉየክን። ሓረ ቻው። ናበይ ደኣ ኢኻ ትቋጸር ዘለኻ? እቶም ዓዲምናዮም ዘለና ጋሽከ? ማማ፣ ደገ ውጽእ ኢለ ንፋስ ክወስድ ደሊ ኣለኹ። ንባዕለይ ናተይ ጭንቀት ኣለኒ፣ ናይ ሰባት ጭንቀት ክሰምዕ ኣይደልን። ባዕልኻ ደይኮንካን ሉል ንስኻ ክትህሉ ኣለካ ኢላትኒ ዝበልካኒ? ኢለኪ ነይረ እወ። ንምንታይ ደኣ? ሕጂ ግን ክወጽእ ደሊ ኣለኹ። ሒዘዮ ዝጸናሕኩ ጉዳይ ስለ ዘለኒ ክኸይድ ደልየ ኣለኹ። ከምቲ ኣነ ንሽግራቶም ዝርድኣሎም ንሶም ከኣ ይረድኡለይ። ዋ፣ ሕጂ ደይኮንካን ክትቋጸር ጸኒሕካ?